يعقت معبل امبلي أي قبلا أن يبل دمت خايو هبي يعقت معبل امبلي أي قبلا أن يبل تنفعي خايو ما يحارنك هدول حارنك خايو ذي دفر عردي ذثمر قلقن ذترر عندي حارنك خايو ذي دفر عردي ذثمر قلقن ذترر عندي إن حبر بغيو ذحتر من قبي لومي صباح كنت ذا حلفي عيركب سلام مبدأ تخرفي صلاين تغمو مريت كمقاطلو أي تتعمكلو شمل خان العلو ما كان سرايك الجغنا تواقي باللبت زمن እንደ ጎልያድ ያለ ሸለፈታን ፎካሪ የለም ማለት አይደለም የናንተ ጀግንነት የሚፎክሩ ደሞ ለምንድነው እንደዛ የሚሰማቸው ኦኬ እንደዛ የሚሰማቸው ያው በጦርነቱ አልሆነላቸው በየቦታው እየተሸነፉ ጦርነቱን ተሸንፉ ከትግራይም ተሸንፈው ነው የወጡት በኦሮሚያም በአማራም ክልል እየሰመረላቸው አይደለም ጉዳይ በፓርላማ አባላት ደረጃ በሰሜን ሸዋ በጎጃም ያያችሁት ዝናብ የተፈጥሮ ሳይሆን እኛ ያዘነምነው ነው አዎ አስተማማኝ መከላከያ ያለንኛ አስተማማኝ መከላከያ ያለንኛ እንዳትጠራጠርሱ አዎ አንዳንዶች እግር ኳስ የመጫወት ጸጋ አላቸው እኔ ደግሞ በተፈጥሮ የመለመን ጸጋ አለኝ ልመና በጣም የሚሳካልኝ ሰው ነኝ እድሜም በሙሉ ማለት ነው ለምኜ ብዙ አላውቅም ልመና ሱስ የሆነበት ግለሰብና ማህበረሰብ መበልጸግ አይችልም የሆነ ቦታ ልመናን በቃ ብለን ማቆም አለብን ለሰው ማሰበለ سلام تخطاتلتنا الشانل كما يكنيكم كما يتخونوا سناي كتكونوا ناي وتر من يوتيو كم توترون نقبرو لوموين أبزي كابت مالك سابلومي زقاتمي حبريتاتات بفلاي نير تراويان زملكت وي بغطاوي بتزواوار نير تراويان زسألو حبريتا زينا تنتنا هزالكم قريبا لغو أبزي بعبيو بوغن إثيوبيا زمت زولو صلواتات بوليتيكاوي قطباوي صدتاوي كنتاتينا هنري أزياتهم دما أب نفس وكف بوتا بوغن إثيوبيا زقاتم زولو ريفل إفكت ناتو كل تزقبرو زولو بوليسيتات بغطاوي بتزواواري نير تراويان أبو نزولون أفكال نزولو بفلاي دما ولا نتاب حقر زولون عبت الوا زولو كم مخانمة نعو كنريا كنفتنينا بزح مبالتاتي زولو زيادة جن توشتاو قداينا إثيوبيا ونكنرينا وغطبا كنرينا وتهدراو مكساسات كنرينا كمون أبدأ لتمير تراينز قبر زولو كنتات نارانا هنكينا بليز لايك قبرو سبورت قبرو بوغن أبي زخي زولو قوس اسكا كنرينا بفلا يبزوان زي استفل عليه معازنات نحاز زخي زولو كنتاتيو let's start بتا مجمري أدرانا أبي أبز حالة فزبال وابز حتى إثيوبيا عندما قبر ملس زبوا زولونات بكنرينا نسادما بزياني جمرسكي لايك قبرو بليز سبورت قبرو أبالات نزي channel كونو ريتوهم قدفنا بالكو مجمريا بزياخن جمرينا ጎልያድ ያለ ሸለፍ እንደ ዳዊት ያለ ጀግና ተዋጊ ባለበት ዘመን እንደ ጎልያድ ያለ ሸለፈታን ፎካሪ የለም ማለት አይደለም የናንተ ጀግንነት የሚፎክሩ የሉም ማለት ሳይሆን በአንዲት ጠጠር ታራግፋቸዋላችሁ ማለት ነው አብይ አህመድ ስለራሱ አንዳንዴ ይናገራል ራሱ ዳዊት ፋኖችን ጎልያድ ያደርጋል በጣም አስገራሚ ፌዝ ነው ይሄና ጎልያድ መሆኑን ራሱ ሲናገር ነበር ቀድሞ ጎልያድ መሆኑን በጥሩር በኃይል ሚዛን በዘመናዊነት በመራቀቅ ማት ነገር ነው ያለው ማርሽ ቀያሪነን ውጊያ So መቸም አብዚ ኢትዮጵያ
نت ሃይማኖት መሳርሕ ናይ ፖለቲኮምን ንውግእ ድማ ከም ዝጣዓሞም ጥቅስታትን መጽሐፍ ቅዱስ ምጥቃስ I think ኣብ ታሪኽና ካብ ነዊሕ እዋን ዝተገንዘብና ይኹን ከውን ንኽእሊና ስለዚ ሃይማኖት ናቶም ብልክዕ ነታ ኣጀንዳ ናይ ፖለቲኮም ከም ዝጥቀሙሉ ዘጠራጥር ኣይኮነን በንጻሩ ኣብ ኤርትራ ክኾን ከሎ ግን ብፍሉይ ዕግርግር ክገብር ኢና ንሪዮ ዋላቲ ቤተክርስትያናት ናቶም ተሪኽቦም ባንዴራ ናቶም ዝተኸደኑ ካህናትን ጳጳሳትን ንቡር ኣብ ኢትዮጵያ ከምኡ ዓይነት ተራእያ ኣብ ኤርትራ ግን ብዙሕ ግዜ ኣዛራቢ ይኸውን እዩ ስለዚ እንታይ እዩ ዝብል ዘሎ ኣቢ ኣብዚ ናይ መበል 80 ዓመት ናይ ሓይሊ ኣየር ናቱ ሸው ገይሩላ ኣብ ዝነበረ ኩነታት ከም ዳዊት ሰራዊት ኣብ ዘለና ግዜ ከም ጎልያድ ዝፍክሩ የለውን ማለት ኣይኮነን ብላ መን ጎልያድ መን ዳዊት أكاكم مصحف يتقصص تقص له سبزي بزوج زي نتقص مصحف كم جيرهم كنت قبولين نري بعين حكي نتقص مصحف سبو جير زنب بتخينو غوليات نسي غوليات فانو ويناي اونيك وي كان هو حسراويت غوليات كوني كلني ما كنت مصحف نتازان تديت فلتو تقدم ابتي اسرائيلاويان فلسطينيين كواغو زواغولاف زنبرا بقله بوينت فلسطينيين هذا زي حيال تواقعي نيرو مسدما غولياد بحال نيرو زي ججف برتو اصوار زحازه راس براس نعوردوني له اسرائيلاويان سفكروا لهم اقمسينوم نعمسخ وقلتم زخل سبعين نبرن مو داويد بحال كحيل املاح زعتغه متيو بونچف غيرو امني بحنت امني هريمو قتيل وي بحال سلازي ولا بتغربابت هاغرات تريون ايرترا يكون ايثيوبيا ايرترا داويد يا كل غزي مس ايثيوبيا كتاريخا داويد يا ايرترا تانيشتي تا كل غزي ونچف نبعال سيف نبعال قرادين نبعال حصاونتن تسكمه ونچف حيزات قال زنبرت ايرترا ناي داويد حيلي زلوا كل غزي بداويد كتغلص خل ايرترا ابي ايثيوبيا تخيل كدما فانو داويد يوم قبل زخول نفسهم تግራይ ውን ተኾኑ ኮሚየም ክብሉ ዝኽሉ ከምውን ቶም ኦነግ እንትኾኑ ኮሚየም ክብሉ ዝኽሉ ስለዚ ንሱ ጎልያድ ገምጢሉ ለመን ይከርዶ ዝፍትን ዘሎ we don't understand it ነጥቅስ መጽሐፍ ገምጢሉ ዝነግሮ ዘሎ ሕጅግን ተሐቀኛ መልሲ ካበይ ዝመጽ ምዃኑ ስምዕዎ ስለምታይ ነዝጥቅስታዚ ይጥቀመሉኹም ዘሎን ብግምጣሉ ቀደም ከ ንሕና ኢና ሓያላት ይሉ ይፍክር ነይሩ እቲ መድረኽ ግን ተቀይርዎ ለጽነልና መብርሂ ኮነና እዩ እዚ ፖለቲካዊ ፍሽለት ወይ ኣብ ዝንሪዮ ዘለና እዩ ኣብ ኤርትራውያን ድወጽ ዘሎ ጽነልና ንሪየና ስበት ማዕከል እንወስናለን ፊዚካሊ የፈረጠምነን ሲናገር የነበረውን ቃል ነው የምናገረው ብዙ ቴክኖሎጂ የታጠቅነን ምን ያላለው ነገር አለ እና ይሄ ማለት ጎልያድ ከትርጉም ፋኖቹ ደግሞ የህዝብን ድጋፍ ይዘው የህዝብን ሎጂስቲክስ የህዝብን እና የነፍስ ወከፍ መሳሪያ ይዘው የራሱን መሳሪያ እየማረኩ የሚዋጉ ጀግኖች ደግሞ ዳዊት እንደሆኑ ግልጽ ነው እሱ የታጠቀውን ድሮን የላቸውም እሱ የታጠቀው ዞ 23 የላቸውም እሱ የታጠቀው የዘመነ ሰራዊት ሚለው አይነት የላቸውም Exactly. Fano كمناتو درونس كمناتو مدافع تانكتاتن يبلومن in fact ናይ ትግራይ ሓይሊ ብዙሕ ኣጽዋሪ ነይርዎ ኣብ ምናልባት ናይ ውግእ ተመክሮ ዘይምንባር ይኸውን ዝኽእል እምበር ሚሳይላት ዝነበሮ ነይሩ ምስ ፋኖ ክወዳደር ኣይክእልኒ ናይ ፋኖ ሓይሊ ግን ፍሉይ እዩ ናይ ህዝቢ ደገፍ ስለ ዘሎ ናይ ትግራይ እውን ከምኡ ፍሉይ ዝገበሮ ድሮን ኣይነበሮ እንተ ናይ ትግራይ ሓይሊ ናብነት ግን ናይ ህዝቢ ደገፍ ስለ ዝነበሮ ወላ እኳ ብዙሕ ክሳራ እንተጋጠሞም ንነዊሕ እዋን ግን ክዋጉ ክኢሎም እዮም ናይ ኣገይ ናይ ፋኖ ናይ ትግራይ ክፈላለዩ ኣለና ናይ ትግራይ ናይ ኣሜሪካ ደገፉ ነይርዎ እዩ ንነዊሕ ናይ ኣሜሪካ ናይ ካልኦት ምዕራባውያን ሃገራት ደገፍ ነይርዎ እዩ ፋኖ ግን ብደቂ ህዝቡ ምናልባት ኣብ ገለ ፖይንት ምስ ኤርትራ ፅቡቅ ዝምድና ነይርዎም እዩ ካባ ሓሊፍካ ግን ዝኾነ ናይ ወፃኢ ሓይሊ ዝሕግዞም የለን ዝዕፍኖም ተዘይኮይኑ ስለዚ مس كل دروناتو مس كل مدافعاتو نفرت خيناتو نقل مليون نفانو كسعر زي مخالو ويدما نتونك كسعر زي مخالو سراويتنا يبي لحلوح موت مخانيز فلت زيادة ما يعتاكتو وحطو لزيك على زلا درونات ناتو بب عينتو أصوارنا زي ما تسالو انت خوني أب حجون انت خوني بامحرا زخوني يخون زرين زجبت عوض كمز اي كالن علو كاب فرستريشن وي كاتشنك انت حلفه نشي كنسم عما كنقصلنا تا نيكست توبيك ግን እየተሸነፉ ያሉት እነማን ናቸው ማን ነው ዳዊት ማን ነው ጎልያድ የሚለውን ነገር ራሱ ስለራሱ የተናገረ ይመስለኛልና እንደ ዳዊት ያለ ጀግና ተዋጊ ባለበት ዘመን ፋኖን ይያለ ነው እኔ ለኔ የፋኖን ትርጉም ነው የሚሰጠኝ እንደ ጎልያድ ያለ ሸለፈታም ፎካሪ ራሱ ነው ሸለፈታም ራሱ ከንግግሩ መውሰድ ይቻላል እና የራሱን ሸለፈታምነት ምንድነው ጅራፍ ራሱ ገርፎ ራሱ ይጮሃላል እና የራሱን በራሱ ያቀዋል ወይስ ጎልያድ አመጽ ደግሞ ለአማራ ክልል አዲስ አይደለም አመጽና ሽፍትነት እና በመንግስት ላይ አመጽ አዲስ ነገር አይደለም ባህል ነው የአማራ ክልል ረግረግ ነው እየሰጠመ ነው የሚሄደው ኢትዮጵያ መከላከያ በዛ አንድ ህፃን
አንድ ህፃን የፓርቲ መሪ ነኝ ብሎ የሀገር መሪ ነኝ ብሎ ስለፈለገና እሱ ቤተ መንግስት ሊገነባ እሱ አበባ ሊተክል እሱ ችግኝ ተከልኩ ለማለትና ለማውራት እንዲችል ብቻ መሆኑ አማራ ክልል ገብቶታል። ፋኖች ግን እጅ ልንሰጥ ሄደን የሚቀበለን መንግስት የለም እያሉ ያሾፉበት So come three word اللهم اتكونتات ازيو زغرميو زغبرو زلو عنوات ابلع الحزبن ابلع لي سلاماوي سباتن قلعتنا نستن زغبر زلو بناي درونس متكعتي ان فاكت بفيديو كمزي مكلاخلنا يدرون حبريتا كوصو جميرو مالون حزبي كمي غيرو كابدرون كاي ملكت ነው ባካችሁ ሁላችሁም ሼር እንድታረጉ ተፈልጋለሁ ላይክ አድርጉ ዱዌት አድርጉ ኮፒ ሊንክ አድርጉ የሚደረገው ሁሉ አድርጉት የፋሽስቱ አብይ አህመድ ሰራዊት በአማራ ህዝብ ላይ የሚያካሄደውን ጭፍጨፋ በድሮን ዛሬም እንደሚቀጥል መረጃዎች ደርሰውኛል እባካችሁ በእናታችሁ ይሄ ለሁሉም ደርሶ ጥንቃቄ እንዲያደርጉ አድርጉልኝ የአማራ ህዝብ ጭፍጨፋ ሲቪሊያን ጥቃት ሊቆም ይገባል የሚል መልእክት ያስተላለፋችሁ ጥንቃቄውን እናዳምጥ ከድሮን ጥቃት ለማምለጥ የሚደረግ የጥንቃቄ ተግባራት የመጀመሪያው አካባቢ መምሰል ካሞፍላጅ ቴክኒክ የሚባለው መጠቀም ነው ሳር ካለ ሳር ተለብሳላችሁ ቅጠል ከሆነ ቅጠል ተለብሳላችሁ አካባቢያችሁ ያለውን ሁኔታ ራሳችሁን አስመስላችሁ ተቀይራላችሁ በዚህም ድሮኗ እናንተ እንዳታያችሁ ሁሉም የምታየው ተመሳሳይ እንደሆነ እንድትወዛገብ ያደርጋል ይሄን በውትድርና ዓለም የተለመደ So زنتاي دبل دلو بحفشا تي ابلعلي سيفيلاوي حزب زخيز زلو ناي درون متقعتي بتدغاغامي سلازغاطم زلو كمي غيركا خ متقعت ناي درون كدحن تخل زبل ازراربا مخرتات يبلو مستمريت بمسسال كمون مستكبابي خ ممسسال ازيو اغداسنو زلو وي منالبات نغرا منغدنا خنفلطو معاس يغاطم تا يغاطم يفلتني زي حبريتا زي كل سب كتبصح كتكلالو سلازي كل غزي ام ناي درون متقعت زلو بوتا مستكبابي زمساسل كدان مخدان اغداسيو فلوي تكنولوجي لوم تيترونس كابتا كباب فلين زبل سبا يكوننو تكنولوجي سلازي كابتا كباب فلين زبل سبيشال لايت سيستم سلازولوم يلالي ويب سلازي اوتادروا حيلي درون متقعت تخبر كله لك انت كباب زمسل كدان كتقبر لك ካሊድ ማነስ ማስከ ለነው እንዲያውም ካሞፍላጅ ልብስ የሚባል ሁሉ አለ ይሄን በተፈጥሮ እስስት ራሷን በአካባቢው አስመስላ ስለምትቀየር ሰው እንዳያጠቃት ምክንያት ይሆናታል አይደል ይሄን የተፈጥሮ ቴክኒክ ኮፒ ማድረግ ነው ሁለተኛ የሙቀት መጠናችሁን በመቀነሱ በማጥፋት reducing heat temperature በማድረግ ራሳችሁን መከላከል ትችላላችሁ ለምን ድሮኖች ሙቀታችሁን በመለካት ያላችሁበትን ቦታ የማወቅ ቴክኖሎጂ thermal heat sensing ቴክኖሎጂ ተገጥሞላችኋል ስለዚህ ሙቀታችሁን በተለያየ መንገድ በመቀነስ እናንተን ድሮኑ እንዳያያችሁ የማድረግ ችሎታ አላችሁ ማለት ነው ሶስተኛው ድምጽ አለማሰማት አለመንቀሳቀስ ድሮኖች የተለያየ የተገጠመላቸው የድምጽ ቴክኖሎጂ ድምጻችን ስንነጋገር በመስማት እንደዚሁ ስንንቀሳቀስ ሙቭመንታችን አካሄዳችን በማየት ያለንበትን ቦታ እንዲለዩ ቴክኖሎጂ ተገጥሞላችኋል ስለዚህ ባለመነጋገር ድምጽ ባለማሰማት ባለማንኮሻኮሽ እንደዚሁ እንቅስቃሴ ባለማድረግ ድሮኖች እንዳያዩ ማድረግ እንችላለን ማለት ነው አራተኛ ድሮኗን ማወዛገብ obstructing line of sight ይሉታል የተለያዩ መከለያዎችን መጋረጃ ጥላ እንደዚሁ ቤት ስር መከለል በትቆይንበት ከምትሪ ወደሎም استفላለ ሙቀትና ያካላት ካውንሰን ስገብሪው كميجر كمواتنا كلات كاخد قاصر تخلوي كتغدل تخل زفلته بلين بحفشاغن استفلا لي عين التكنولوجي زعتقا تكنولوجي زلو انتم درونس لازم كاب درونس نبتحن تزبيز وهاب زلو جايدنس يزي ازخا كامنتاي زبغس كابت محير ازغبر زلو ጭካነ ዝመሎ መጥቃዕትታት ማለት እዩ ምክንያቱ እትፋኖ ዝበሃል አካል ናይ ሕብረተሰብ ስለ ዝኾነ ተለዮም ፍቅሪ ወይ ኮሎኒየም መጥቃዕት ይገብርሎ ነዚ ሁሉ ግን አሜሪካ ይኾን ኤውሮፓ ክሳብ ሕጅ ብሕሚሎም ክኾኑ ወና አቢ አይተራዩን በንጻሩ ኤርትራ አብዚ ቀረባ ወን እንትኾነ ሰራዊት ከማውጽ ይብልሎ ኤርትራ ግን ሰራዊታ አሜሪካ ይዘሎ አብዚ ዋነዚ ዝኾነ ይኹን ኤቪደንስ ወይ ከአከምዝን ከምዝን ቦታ ዘሎ ሰራዊት ከማውጹ ክብሉ ይኹሉ ነይሮም ነዚ ግን ክብሉ ይደሊኖም كل جزء ناي كالوت وجن محاز مخانو ناي موداتا بزعب أبي استبحال كونتات رأيو أبي تكندس أجا مجاتي موزلو بزيات جلس ياسايه قوليادنتن ياسايه وله مالتنا بزاو مدرك لي إنيا كوداويتنا مالت شنو لما يسب سو من يالنا نو ግን ለምን እንደዛ ትንሽነታቸው ደግሞ ለምንድነው እንደዛ የሚሰማቸው ኦኬ እንደዛ የሚሰማቸው ያው በጦርነቱ አሉንላቸው በየቦታው እየተሸነፉ ጦርነቱን ተሸንፈው ከትግራይም ተሸንፈው ነው የወጡት በኦሮሚያም በአማራም ክልል እየሰመረላቸው አይደለም እሺ ጊዜ ይፎክራሉ ድሮን ያመጣሉ ሰላማዊ ህዝብ ይፈጃሉ زخاب قمت على ترجموا
أبي مستخل منجستون سراويتون ننفسه كم داويت كجلس أزخالي بتنا أملاك حاجة زلوا ده كونسي نايب حكي بقعد كمس زي كل نيش تي سراوي سلز خانيو ننفسه كم داويت كجلس أخيلو نبع الفانو نبع ناي أونك حيلجن كم ناي جوليات عب حيلجير وسيد وصلوا سلزي اتبقعتو أفتقراي كيدو كعوات أيكالن أب أمحرا كيدو كعوات أيكالن أب أورومو كيدو كعوات أيكالن أب زخدو زي وسراوي سلزلو بخالا زراربا أورومو سراويت ناتهم حياليو أب أمحرا تخيدو فانو حياليو أب تقراي تخيدو خاتي ديف حياليو سلزي تغلال حيلو زي بلون دحرو غينو نفسه كم داويت خجلس أزخلي بلالو بتي ناي أملاك حيلو زلو ويكاكو جبر زخل داي كونسي أب قدمت مجمار ويكاك قدمت بعس ناي داويتن جولياتن مجمارو داويت نيشتي من يسي قاساي نيرو بقع كريني زي بلو بوتهدروا عيني بقع عقم زي نبرو وتهدروا حيل زي بلو وتهدروا أسوار زي لبس سبي نيرو سلازي حكوي كم داويت كسمعي له مغنياتو أبز خد زي عوت أبز خد أبز فتنو بوتهدروا حيلي أبز حلف حمش عمد أبز خونت يخون بوتهدروا حيلي كفتح زخلت أجد أيقات أمتنا لا حكوي كم كسمعي له سلام انتهي زي عوزلو أكيد داسي زرباك زربيج سلامتاي زي عوزلو زياد ما أب كل كفال لا يحضروا الترازل لا تجمع ጦርነቱን አያሸንፉም ጦርነቱን የማያሸንፉት በነገራችን ላይ ቴክኖሎጂ አቅም ስለሌላቸው የመዋጋት አቅም ስለሌላቸው ብቻ አይደለም አቅም የላቸውም ልክ ነው ጦርነቱን የማያሸንፉት ህዝብን እየተዋጉ ስለሆነ ትግራይን የማያሸንፉት ህዝብን እየተዋጉ ስለሆነ መቼም ኦሮሚያን የማያሸንፉት ህዝብን እየተዋጉ ስለሆነ አማራ ክልል የማያሸንፉት አሁን ህዝብን እየተዋጉ ስለሆነ አሁን ህዝብን እየተዋጋ ልታሸንፍ አትችልም exactly أبي أبت زخود بوتا زي معواتو بتخكل بقع وتهدروا حيلية بلون بتزلوا أطوار أخول تروفي نيرو توسع أطوار إليوني نيرو مبشي نمقبن نماين كخونو زخل زنبرا نهزبو كابتميت كقلاقلولو زخل زنبرا جنزب أطريفو درونسي قزعلولو عداناي منقستو عداناي باجوتو كشفنولو زخل زنبرا جنزب أطواري قزعلولو لذي ولا تم كلوكحو زدليون كلوكحو يدلين يمزلو تجنزب أبي كم زوعل سلد فلتو زلو إذا ترايقنا يكونن صقمو even تزلو أطوار كعوتا زي كالي أنصار فانا يكونن زواجا زلو أنصار حزبام حراي زواجا زلو أنصار أونيكا يكونن زواجا زلو أنصار حزبي أورومي زواجا زلو أنصار تقراي يكونن تواجي أنصار هو حتى يكونن تواجي أنصار حزب تقراي سلو زواجا زنبري سلازي أبسو خدو بتناوتو بروباغاندا اتوم أنصار زلو أنصار حزب خم زواجا زلو يقبروا له كم يخاف تقكر وإذا خانتايو أخذ دقفنا حزب سلا زي بلو وتهدروا عقمن ناي دق حيلنا لو شبيا درقكو لعقان أسوار نيرو لعقان سراويت كو نيرو سلمتها بيرترا زي تعوتة تلكا قن دقفنا حزب سلا زي نبرا والحنت دقفنا حزبي مبشي أبز خدو إشوخ زخون حزبي نيرو زبيرترا إشوخي نيرو درقي بفتسم كتحابر زخلاي نبرا بنتعارو بزرخبا أبهقوم يزقتو نيرو that's why كم سلو زقبرو زنبرو إحنا قرانات وقع عمامات أفقدو أب عناديو أب سكديراديو أب شعبدي أب غردديو أب حرقيقو ديو أب تبساتات أب سفل عليه عدسات هلكيتنا يرتراوين زفتم الزنبرو سلامتاي مغنياتو زخدو تزبي إشوخ سلو زخونم زتحابابرهم هزبي نبرا سألاي مخانو سلو زفلتهم نسألاي تحابابرون يم ندقوام قاتلاي نقروام يم مساعتهم صرحي نبرون بلاكو يلغم بزاحات نيروم يم بزاحات كدعات يرتراوين مسوم كينام صرحنا يروي متوب زخفني نتك علسنا هيز بيرترا زمر رزقبر ونساتم يم مغنياتو نتكود نايت حبرتسب زفل سبسيت زبرت عصلاي حجون صقمنا هيز بيرترا حجون صقمنا هيت اب ኢትዮጵያ ዝግበር ዘሎ ኩነታት ክኸውን ዝኽእል ኮይኑ ጸኒዩ ኤርትራውያን ተዘየለው ድማ ተጋሩዮም ክኾኑ ዝኽእሉ ኩሉ ተጋሩ ብለክም ኣለዎ ካብ ተጋሩ ንኤርትራውያን ዝጸሉ ኩሉ ተጋሩ ኣብ ሕማቕ ይውዕሉ ኩሉ ኤርትራዊ ኣብ ሕማቕ ውዕላ ይብልኒ ከም ይበሃል ንዩ ጌጋ እዩ እቲ ነቲ ፋብሪክ ሶሻል ፋብሪክ ስናትካ ወይካ ነቲ ሕብረተሰብ ብፅቡቅ ዝፈልጦ ንሱ ከድመዓልካ ዝኽእል ካሰብካ ዝኽእል ስለዚ ኤርትራውያን ምስ ወታደራት ኢትዮጵያ ወይ ምስ ፌደራል ዝሰርሑ እንተለው ንሳቶም እዮም ዝያዳ ካሃስዩና ሕጅውን ኣብዚ ኢትዮጵያ ዘሎ መንሰይ ማለት እዩ ከምኡውን ተጋሩ ብዝኾነ ይኹን ኤርትራውያን ፅልእ ዘለዎም ምስቲ መንግስቲ ኢትዮጵያ ኮይኖም ሕጅውን ዕንወት ከውርዱ ዝኽእሉ ንሶም እዮም ከምቲ ቀደም ዝነበረ ታሪክ ከምቲ ኣብ 1992 ዝነበረ ታሪክ እስከ ናቡ ክምለስ ሕጂ ኖ ቅድሚ ናብቲ ናይ ኤርትራ ጉዳይና መምላስና ሓንቲ ንቁጠባ ናይ ኢትዮጵያ ኣብዚ እዋን እዚ ትምልከት ክልተ ሪፖርት ኣለዋኒ ለስን ቱ ዲስ ዋን ምክንያቱ ፖለቲካዊ ንርፀን ኢና ፀጥታዊ ንርፀን ኢና ሕጂ ድማ ናብ ወታደራዊ ክንሰግርና ቅድሚኡ ግን ከም መሰጋገሪ ነዚኣ እስካሁን ሰምና
آياتك خندي زي مخرو صويتك خندي زي مخرو أبوتك خندي زي فكرو لتاريخنا نبرق قبرو مننتنا نبرق قبرو ولا غيرنا بعد يسيرو قلب حكي موقف تأثير ብልጽግናው ባለስልጣናት በሀገሪቱ ኢኮኖሚ መረጃዎች ላይ ተራራቁ አሃዞችን መናገራቸውን ቀጥሏል። ጠቅላይ ሚኒስትሩና የገንዘብ ሚኒስትሩ በመንግስታዊ ኢትዮጵያ ቴሌቪዥን ቀርበው በአንድ ጉዳይ ላይ እጅግ የተራራቁ መረጃዎችን ሲናገሩም ተደምጧል። የብልጽግናው መንግስት አምኖት የሚያበድረው ሀገርና ባንክ እንደዚሁም ፈልጎት የሚመጣ ባለሀብት ከቸገረው ሰነባብቷል። በጉዳዩ ብድር የመክፈል አቅሞችን ይፋ የሚያደርገው ፊች የተባለው የአሜሪካ ኩባንያ ባወጣው ሰሞንኛ መግለጫ የኢትዮጵያ የረጅም ጊዜ ዕዳ የመክፈል ደረጃ ከነበረበት ሲሲ ደረጃ ወደ ሲ ዝቅ ማድረጉን አስታውቋል። ከግዙፍ የኢንዱስትሪ ፓርኮችና የኃይል ማመንጫዎች እስከ የፍጥነት መንገዶች ባቡር ሀዲዶች ተገነባ የነበረችው ሀገር አሁን ፓርክና ሪዞርት እየገነባች ቢሆንም ያገዛዙ ባለስልጣናት ግን እያደገና እየተመነደገ ያለ ኢኮኖሚ ባለቤት መሆናቸውን ይናገራሉ። ይሁን እንጂ ሊረጋገጥ ሊጠናና ሊታወቅ የሚችለውን የኢኮኖሚ ጉዳይ በተመለከተ ተመሳሳይ መረጃዎችን እንኳን ሲያጋሩ አይስተዋልም። ዛሬ በመንግስታዊ የኢትዮጵያ ቴሌቪዥን የቀረበው የጠቅላይ ሚኒስትሩና የገንዘብ ሚኒስትሩ ሐሳብም የዚህ ማሳያ ነው። ጠቅላይ ሚኒስትሩ እኔ ወደ ስልጣን ስመጣ የሀገሪቱ ዕዳ ከ37 በመቶ በላይ ነበር ሲሉም የገንዘብ ሚኒስትሩ ደግሞ 56 በመቶ ነበር ይላሉ። ጠቅላይ ሚኒስትሩ አሁን ዕዳ ከፍለን በአስራዎቹ ደረጃ ላይ አደረስ ነው ብለው ሲናገሩም የገንዘብ ሚኒስትሩ ደግሞ አሁን ያለው ዕዳ 45 በመቶ ነው ይላሉ። እኛ ቢሮ ስንገባ የኢትዮጵያ ዕዳ የውጭ ምንዛሪ ከ37% በላይ ነበር። ዛሬ 10% አስገብተናል። አጠቃላይ 56% የነበረው የዕዳችን ከጂዲፒ ጋር ሲነጻጸር ወደ 45% ለመቀነስ የተቻለበት ሁኔታ ነው። የብልጽግናው ሹሞች አሳድገናል ለውጠናል እንታይና ንርዘለና አብዚ ነውህ ዝበለት ሪፖርት ያ በሐፈሻ ግን it's not out of nowhere መንግስቲ ቁጠባ ናይ ኢትዮጵያ ዘንቆልቆለሉ ዘሎ ክስተት ካብ ማዓልትና ከፈይ ይኸይዳሎ ትዝዛረብዎ ቁፅር እውን እንተኾነ بعلوم زفبرخوا مخانو دما أمونغوت برايم مينستر زبلون ات مينستر فاينانس ناتو زبلون نبينو زي كارو قطرتات يوم زرقحو زدما of course manufacturing of figures بلوي كانت قطرتات بعالخا فابريكيت كتقبرام كتكرقلها أباتهم ترى استجمري يكونن even تنعبيت هاجرات على أمريكا وننتخوني بزح ذكر آخر قطرتات يهوبيو عبنت unemployment rate inflation rate نا أمريكا ونبزح سب ملكة حتى كم زقبروا له مخنياتو مستنايتي بوليتيكا وأمرارها بزخيد من قدي خاطريو لذي inflation قبل على تحت ورينا يخبروا خلوا من نابرنا يسب قنت ده يقوليلو يحسوا خمسة لو تفلت تمساسال دما في إثيوبيا الزبلو زلو كتابة خمسة جبرنادو يا كم جبرنادو زبل زلو تمنى نابرنا يتسبق النعوزن تبارك أيقونة لذي بت بوليتيكا نياتا زبلو زربا يكونه بت رياليتي أبمريز زلو كنتات إن خنت مزلنا نمباليو حنتك بكمي ኢንተርናሽናል ዘጋጥም ዘሎ ኩነታት ቅድም ዝጋር ፕሬዝዳንቱ በጠቅላይ ሚኒስትሩ ተጽፎ የተሰጣቸውን ሞሽን ሲያነቡም ተገኝ ያሉት ኢኮኖሚ እድገትና ጠቅላይ ሚኒስትሩ ራሳቸው የተናገሩት አሃዝ የተለያየ ሆኖ መቅረቡ መነጋገሪያ እንደነበር ማይዘነጋም። በፈታኝና አስቸጋሪ ሁኔታዎች ውስጥ ጭምር እያለን ባለፈው አንድ አመት 7.5 በመቶ ጥቅል ሀገራዊ የኢኮኖሚ እድገት ተመዝግቧል። ዘንድሮም ሰምታችሁ እንደሆነ 7.2% እድገት ማስመዝገብ again Mr. President when they ማሳሰል ቁጥርታት ማለት እዩ ስለዚህ እቲ ኩነታት ናይ ቁጠባ ናይ ኢትዮጵያ እቲ ሪያሊቲ እንተሪኻዮ ትመነባብሮት ኩነታት ኢንተርናሽናሊ ካብ ካምፓኒታት ድመጽ ዘሎ ሓበሬታ ድማ ነዚ መስል ትማለ ድማ ካብ ትማለ ንሎመ ማለት I think 2 days maybe maximum ገይሩ ተማልት ገይሩ ኩሉ ገልዘ had a regional electricity body shifts headquarters from Addis Ababa to Kampala had a ኃይል ጻት ትካል ማለት እዩ ሪጂናል ካናይት ዞባ ዝነበረ ሪስክ ቲ ሄድኳርተርስ ናቱ ወይ ድማ እቲ ማዕከል መምሕዳር ናቱ ተቀንዲ ናይ ሴንትራል እንታይና ንብሎ ሄድኳርተርስ I think ናይቲ ካምፓኒ ርዕሰ መምሕዳር ክንብሎ ንኽእል ማለት እዩ ናቱ ካብ አዲስ አበባ ንካምፓላ ወሲድዎ ኣሎ ባንክ ልምዓት አፍሪካ ኢንተርናሽናል ስታፍ ናቱ ወሲዱ ካልኦት ትካላት ድማ ክስዕቡ ይኽእሉ እዮም ኢለኩም ነይረ ብዝሓለፈ ብተመሳሳሊ እዚ ድማ ሓደ ዓቢ ትካል ነይሩ ናቱ ቦታ ድማ ካብ ግዜ ናብ ግዜ ዓበይቲ ካምፓኒታት ንዓድኻ ካኣትው እምበር ካብ ዓድኻ ክወፁ ፅቡቅ ኣይኮነን ነቲ ቁጠባ ድማ ኮንፊደንስ ኣይፈጥርን እዩ ስለዚ again ኢስት አፍሪካ ኤነርጂ ባዲ ዝበሃል ድማ
كاب أديس أبابا ناب كامبالا قصو كيدلو زدما the move backed by أبزي رأيوا كني جنزب على أبو up to move زتحاز مالتيو the move backed by 5.4 million from African Development Bank again it has to do with African Development Bank African Development Bank مسو زتحازو تكالاتون كوتسو كم زخولو زتن خبريتا وتنيرو again we see زيوم تكالازياتون دما كم وتسيت ناتيو Africa Development Bank ካብ ተዓድሙ ውፅኡ ድማ ብሰንኪ ናይ ኣቢን ናቱ ናይ ፀጥታ ሓይልታትን ዝገብርዎ ዘሎ እዩ እዚ ድማ ምስ ምንታን ክተሓሓዝ እዩ እቲ ፀጥታዊ ኩነታት ኣብ ኢትዮጵያ ኣብ ልዕሊ ኤርትራውያን ዝግበር ዘሎ እውን ምዚታት ክተሓሓዝ ዝኽእል እዩ ስለዚ እቲ ሃገር ኣብቲ ዕላማኣ ዘተኮረ ዘይኮነ ኣብ ጓል መንገዲ ኣትዩ ከም ዘሎ ብዙሕ ነገር ድማ እቲ ቁፅፅር ናይቲ መንግስቲ እናጎደለ ይኸይድ ከም ዘሎን እዚኣቶም ነዚ ክኸስር ከሎ ቀልጢፍካ ክእረሙ ዝግብኦም እዮም ናይ ኤርትራውያን ዝገብርዎ ዘለዉ ዳመን ክዛረበሎም ኮይኑ እዚኣቶም ግን ናብ ጅቦም ክመፅእ ዝኽእል ናብ ረብሖም ክመፅእ ዝኽእል ፅልዋ እዮም ዝኸስሩ ዘለዉ እዚ ኸ እንታይ የርእየካ በቲ ሓደ ወገን ሕጊ ኣልቦነት ክንብሎ ንኽእል በቲ ካልእ ድማ ቀዳምነት ናይቲ መንግስቲ ኣብ ከምዚ የለ ንሱ ቀዳምነቱ ከመይ ገይረ ንፋኖ ይስዕር ወይ ከመይ ገይረ ንስልጣኑ ንምቕፃል እምበር ኣብ ናይ ቢዝነስ ዓለም ኣብ ናይ ረብሓ ዓለም ዝዛረቦ ዘሎ ካብ ኣፉ ዝወፅእ ዘሎ ቃላት ወላ ናይቲ ቁፅርታት ምግጋይ እውን ከምዚ حلف كتبل كلا خبر معلت تاو كم سرحكا كم زي كونت ناي إيكونومي قداي تبوليسنا توم ونعيزن صبارق كاب نشكرن نزبيزان نكاتو زجبر زنبرة دقما ويكا سبسيدي نوع عقاريتنا تجنزب ناس واريت كمل خمسة لون زجلت حبريتا بسفيو أب إنترنت سرب زلو كنتاتيو سلازي زود دزن بزي أجنازيبنا كريان خلنا بزيان مالس شلون هيدجت بأفريقيا بعالمهم الجك فتان እድገት ያሳዩ ካሉ ሀገራት ተርታ ያስመድበናል እንዲህ ያሉ የተራራቁና የማይገናኙ አሃዛዊ መረጃን የሚያጋሩት ባለስልጣናቱም የስራ አጥነት ያሻቀበበትን የኑሮ ውድነት ህዝብ ያማረረበትን ምርት ያሽቆለቆለበትና መሰል ምጣኔ ሀብታዊ ችግር ያጋጠመበት ፖለቲካዊ ምክንያትን ያብራሩም ለነዳጅና ስኳር ለዘይትና መሰል መሰረታዊ ሸቀጦች መደጎሚያ ሊውል የነበረ ገንዘብ ለድሮንና ተተኳሽ መሸመቻ ውሏል የሚባልላቸው የብልጽግናው አለቆች ፖለቲካዊ ችግሮችን ለመፍታት ባለመፍቀዳቸው አበዳሪ ተቋማቱም ሆኑም ኢንቨስትመንት ላይ የሚሰሩ ባለሀብቶች ኢትዮጵያ ምርጫቸው እያደረጉ አይደለም መንግስትም ችግሩ ለመፍታት ከመወሰን ይልቅ ፕሮጀክቶችን አቁምም 10 شكرا تري ودلهم بزحات ኢንቨስተርስ ካብ ተዓዲ ይሃድሙኹም ዘለውን እዚ ድማ ካልኦት ኢንተርናሽናል ትካላት ፀጥታናቶም ውሕስነት ተዘይረኺቦም ንኢንቨስትመንት ናቶም ውሕስነት ተዘይረኺቦም ንኤርትራዊ ክልተ ዕፅፊ ሪስክ ኣለዎ ማለት እዩ everything international community ዝብሎ كلته وحيدو 10 عصف ريسك ኤርትራዊ ስደተኛ ኣብ ኢትዮጵያ ኣለዎ ምክንያቱ ታሪኻዊ ፀገም ስለዘለና ታሪኻዊ ሽግር ስለዘለና ንሕና ሃይኮናን ሽግር ምስ ኢትዮጵያ ዘለና ኢትዮጵያውያን ኣብ ልዕለና ሽግር ስለዘለዎም ፅሊ ስለዘለዎም ብሓፈሻ ብዙሕ ግዜ ካብ ተጋሩ ካብቶም ትግርኛ ዝዛረቡ ኤርትራውያን ፅሊ ናይ ተጋሩ ከም ዘለዎም እዮም ዝነግሩ ኣብ ታሪኽ ግን ናይ ትግራይ ሓይሊ ናብ ኤርትራ እናመፀ ሽግር ዝፈጥር ዝነበረ ናይ ኤርትራ ሓይሊ ይኮነን ንመጀመርያ ኣብ ታሪኽ ናይ ኤርትራ ሰራዊት ናብ ትግራይ ዝኣተወሉ maybe ኣብ 2000 እዚ ሕጂ ኣብ 2021 ዘጋጠመ ኩነታት እዩ ንሱ እውን እንትኾነ ብኢንቪቴሽን ወይ ከዓ ብፕሮቮኬሽን ባዕልካ ዝጀመርካዮ ኩነታት እዩ ኣነ ጥራይ ኮንኩን ኢንተርናሽናል ኦርጋናይዜሽንስን ኢንተርናሽናል ዲፕሎማትስን ዝኾነንዎ ኩነታት እውን ስለዚ ነበረ ስለዚ ናይ ኩሉ ግዜ ከም ዝብለኩም ኣብ ሓማስ ኣብ እስራኤል ዝገበሮ ዓለም ሙሉእ ኮኒንዎ እስራኤል ድማ ግብረ መልሲ ኢባ why doesn't is the same logic سلمتها بيرترا خسرع زي كسرع كم زخل زي نجار در ميسايل كتكوسيل كتكويسكا معنو توريدكا قبل ملسك بخا خمس خلو قد سلمتها كابت سبيت وصعي خون إذا نقدفه بوليتيكا ورسمي أما نقول إثيوبيان إيرتران حدش هيكونن أبزو وانا زوزو لو كنا تادقن إسكنا ونملس how is this going on هاي تبقات كم يوم تحديهم please داخلكم ذا فيديو يوتيوب أزلو سبات الشرق بقولهم إذن إثيوبيا زبدلو قداي أمني معمل كوينا حنزار ولا سنحنا كأون حدا حسب توليد له السخان تايو إذا صار سب مقفع قدا بإثيوبيا حج تجمر يكونن حج يوم نتوم نحنا سلبرتي أسرهم دي جمهور له قلنا إحنا أنت هنقبر نخل كم جبت محاز مسلونا قريلا نتوم إثراء نحواتنا بإثيوبيا زلهم عند حد آخركم فيديو قدحوهم لنفسهم أب حدا قاعد يتوكم تغني مزعم كوستهم كله تتقبلهم كله أوتوماتيك تليفونكم ولعوه ولا فيديو تريكا لكم كنتم ملقوهم بدمسي ملقوهم احنا جبت اخ نحس كلها نابزو خينا هون تبلو ب تلانتنا ኢትዮጵያን ካላፈረስን ሲሉ የነበሩ ኃይሎች
እየጠቆሙ የሚያሳስሯቸው ኤርትራውያን እኔ ተመልክቻለሁ። ይሄ ግፍ ነው፣ ኃጢአት ነው። እውነት ለመናገር ማለት ነው። በጣም ነው የሚያሳዝነው። ይሄ ነውር ነው። በቃ እንግዳ ምንም ያላጠፋ እንግዲህ አንድ የኤርትራን ወንድም ወይም እህት እናት አሮጊት እናቶች ታሰረው ገጥሞኛል። እዚህ ጭንቅ ጊዜ ኢትዮጵያን አንጥልም ብለው እጅግ ጥቂት ሀገራት ለማመን በሚያስቸግር ሁኔታ እንደ አንድ የኢትዮጵያ ክልል ሆነው በመከራ በችግር በጫና ከኛ ጋር መቆማቸው ብቻ ሳይሆን ያላቸውን ያካፍሉ፣ ጓዳችንን ያበሱ፣ የባውቃችንን በጉድል አይተው የሞሉ ርሳዕ ነገር የኮነን ትምህርት ስለዘለው ግን ቁስልና ክንሓኪ ኸብልናን ቁስልኩም ክትሓኩ ይብልኩምን ተወዲዩ ኣሎ ከክፉኡ ፀፀይቁ ተቐቢሩ ኣሎ ሎሚ ኢትዮጵያ ወኪለ ዛረበኩም ኣለኹ ቅድሚ ቁሩብ ዓመታት መንግስቱ ሃይለማርያም ይዛረበኩም ነይሩ መንግስቱ ሃይለማርያም ነዴታት ኣስመራ ደቅህን ክጭፍልቕ ትሃዊ ከለኹሞ ኣይተተዓናቕፋን ይብለክን ነይሩ መን ከም ዝተጨፍለቐ ብተግባር ፍሉጥ እዩ ትማል ተባሪሮ ብግፍዒ ብሓይሊ ትማል ተባሪሮ ብግፍዒ ብሓይሊ ሓቅና ቤለኺ ፍትሒ ከምታይ مسيلوم يخون لام كرنات خبدا مسيلوم يخون لام كرنات خبدا دقي سلماتي هاي ودن العدا ትላንትና ኢትዮጵያን ካላፈረስን ሲሉ የነበሩ ኃይሎች እየጠቆሙ የሚያሳስሯቸው ኤርትራውያን እኔ ተመልክቻለሁ። ይሄ ግፍ ነው፣ ኃጢአት ነው። እውነት ለመናገር ማለት ነው። በጣም ነው የሚያሳዝነው። ይሄ ነውር ነው። በቃ እንግዳ ምንም ያላጠፋ እንግዲህ አንድ ሓንቲ ነገር ካብ ኢትዮጵያ ክንመሃራ ዘለና ኤርትራውያን ግን ክንመሃራ ዘይንኽእል ምናልባት ሓደ ግዜ ድማ ክንመሃር ስለዘይንኽእል ዘይኮነስ እቲ ኩነታት እውን ስለዘይፍቅደልና እዩ ኣብዚያ ክርማ ክኽእል ኣለኒ ብወገን ኢትዮጵያ ብተደጋጋሚ መቕሻሽን ክሳብ ዝደልወካ ካብ ሃይለ ስላሴ ጀሚርካ ኩሉ ግዜ ብምትላል ነቲ ኤርትራዊ 10 ግዜ ምውፃእ ብተደጋጋሚ ኣብ ታሪክ ናይ ህዝቢ ኤርትራ ዘጋጥም ዘሎ እዩ ኣብዚ እዋን እዚ እቲ ህዝቢ ኣብ ኢትዮጵያ ናበይ ክኸይድ ወይ ኢትዮጵያ ከምዚ ከም ትገብር ክኸውን ከም ዝኽእል ካብ ዘይምፍላጥ ወይ ካብ ምግራህ ዝፀንሐ ይመስለንን ምርጫታት እውን ስለዘይብሉ እዩ ኣብ ከምዚ ኩነታት ክኾን ከሎ ሰብ ሓፊሉ ንዓዲ ክምለስ ዝኽእል ግን ኣብ ዓዱኸ ክምለስ መድረኽ ኣለዎ ድዩ ምቹእነት ኣለዎ ድዩ ናፅነት ኣለዎ ድዩ ከምቲ ኣብ ኢትዮጵያ እናተሸገረ እናተወፅዐ ዝነብሮ ዘሎ ከምኡ ክነብር ዕድል ኣለዎ ድዩ እቲ መንእሰይ እዚኣ ድማ ምምላስ የድሊ ሓንቲ ኣብዚ ድማ ንግረ መንገደይ ክጠቕሳ እውን ዝደሊ ብዛዕባ እዚኦም ኤርትራውያን ክርኢ ከለኹ ብዙሕ ግዜ እየ ዝሓዝን why do you think እዚ መንእሰይ እዚ ኩሉ መንእሰይ ኤርትራዊ ኣርቲስት ስነ ጥበባውያን ብቅዓት ዘለዎ ምሁራት ካልኦት እውን ኣካላት ብዙሓት ካብ ኤርትራ ደገ ወፂኦም ዘለዎ ብፍላይ ንኣብነት ካልእ ስንግደ ፈድሓ ዋላቶም ስነ ጥበባውያን ስነ ጥበብሲ ኣብ ኤርትራ ሓደ ካብቲ ዝሰርሕሉ ቦታ ስነ ጥበብ እዩ ስለምንታይ ኣብ ኢትዮጵያ ኮይኖም ክሰርሑ ይኽእሉ ኣብ ኤርትራ ኮይኖም ግን ክሰርሑ ዘይደልዩ ወይ ከዓ እንታይ ትምርጫ ናቶም ድሕሪ ኢልካ ሰብ ከም እንስሳ እዩ ኣብ ዝጥዕመ ቦታ ጥራይ ዝኸይድ ምናልባት ኣብ ኢትዮጵያ እቲ ዘጋጥሞም መኻልፍ ሽግር ካብኡ ዝገድድ ሽግር ወይ ከዓ ናፅነት ስለዘይስምዖም ኣብ ኤርትራ እዮም ናብ ኢትዮጵያ ዘለው ኮፍ ኢሎም ዘለው ኣብ ሱዳን ተመሳሳሊ ከምኡ ብዙሕ ግዜ እናተሰረቀ እናተኣሰረ እናተገፍዐ ከሎ እቲ ህዝቢ ኣብኡ ኮፍ ይብል ነይሩ ስለዚ እቲ መንግስቲ ኤርትራ ዝኾነ ነገር ለውጢ ክገብር ዘይምኽኣሉ ወይ ድማ እቲ ኤምባሲታት ናይ ኤርትራ ኣብነት ኣብ ሱዳን ዝኩሉ ሽግር ከጋጥም ከሎ
ሓንቲ ግዜ እውን ይኹን እቲ ኤምባሲ ናይ ኤርትራ መግለፂ ውፅእ ይፈልጥን እዩ ስለምንታይ እቲ ህዝቢ ከምዚ ይኸውን ኣሎ ወይ ነቲ ህዝቢ መምርሒ ከም ዝግበሩ ናብ ዝኽዱ ንኣብነት ወላ ኣብ ትዊተር እንደዝፅሕፍ ነይሩ እቲ ኤምባሲ ኣብኡ ዘሎ ሜይቢ ክፍራህ ምተኻእለ ኢለ ይኣምናነ ሜይቢ ገለ ነገር ከስምዕ ምኻእለ ስለምንታይ እዩ ጠቕላላ እቲ ኤምባሲታት ኣብኡ ዘሎ ዝኾነ ይኹን ግብረ መልሲ ዘይህብ ሓንቲ ካብቲ ዘይትርዳእኒ ነጥቢ እንተለያ ካልእ ብዙሓት ትፅሕፉለይ ኣለኹም ኣብ ወሳብ ጉዳይ ናይ ፓስፖርት ንኸሳልጥ ነቲ ኤምባሲ መልእኽቲ ኣመሓላልፈልና ዝብል ዘረባ ብዙሕ ግዜ ወሳብ ይመፀኒ ኣሎ ኣብ ኮሜንት እውን ኣብ ብዙሕ ትርእይዎ ኣለኹም ኮሜንት ተንብብ እንተኮይንኩም ኣብ ዝሓለፈት ቪድዮ ክትርእይዎ ትኽእሉ ኢኹም ናተይ ለበዋ ዘድልዮ ኤምባሲ እንድሕር ኣለና ኮይኑ ዊ ሃቭ አ ፕሮብለም ኦልሬዲ ምክንያቱ እቲ ኤምባሲ ኣብ ኢትዮጵያ ንዘለዉ ዜጋታት ምክትታል ይስርሑ ካልእ ዲፊኒሽን የብሉን ክልተ ዕላማ ዝኾነ ኣምባሳደር ንኣብነት ኣነ ዜጋ ናይ ኤርትራዊ ዜጋየ ብተወሳኺ ድማ ዜጋ ናይ ስዊስ እየ ኣብ ዝኾነት ዓለም እንድሕር ከይደ ኣብዚ እዋን እዚ ዜጋ ናይ ስዊስ ካ ስለ ዝኾንኩ ዜጋ ናይ ኤምባሲ ናይ ስዊስ ብቐጥታ እዩ ዝሕተተለይ they would come እንተደይ መፂኦም ድማ ብዛዕባይ ክሓቱ ግዴታ ኣለዎም ስለምንታይ ታክስ ስለንኸፍል ኣካል ናይቲ ሕብረተሰብ ስለ ዝኾና ሜይቢ ኣብ ኤርትራ ታክስ ስለ ዘይንኸፍል ክትብሉ ትኽእሉ ኢኹም ግን ኣገልግሎት ንባዕሪ ታክስ እንዲ ሓደ ሰብ ኣብ ኣገልግሎት ዘሎ ታክስ ከፊል እዩ ብዙሕ ኣገልጊሉ መብዛሕትኡ እቲ መንእሰይ ኣገልጊሉ እያ ኣብቲ ሃገር ዋላ እኳ ወፂእ እንተሃለዎ ኣብ ኣገልግሎት ዝነበረ ብዙሕ ስለዚ ዝኣክል ኣገልጊሉላ ነቲ ሃገር ግብሪ ከፊሉላ ብዕድሚኡ ብጉልበቱ ብዕድሚኡ ብሂወቱ ግብሪ ከፊል እዩ ካብዚ ንላዕሊ ግብሪ የለን ነቶም ከየገልገሉ ዝወፁ ገለ መለካለ ክትብሉ ትኽእሉ ኢኹም እቲ መንእሰይ ግን ድሓርካ ሓደ ሰብ ኣቦ እንድሕር ኣገልጊሉሉ ኣቦ ኣገልግሎት ተሎ ሓውቦ ኣገልግሎት ተሎ ኣገልጊሉሎ ኦልሬዲ እቲ መንእሰይ እውን ወዲ ስውእ እንድሕር ኮይኑ ኣገልጊሉሎ ኣቦ ኣገልጊሉሉ ኣሎ ሜይቢ ስለዚ እንታይ ክብል ደሊ ኤምባሲ ቀዳማይ ስርሑ ዲፕሎማስያዊ ስራሕ ናይቲ ሃገር ምስላት እዩ ዊ ኖው ዳት ምስ ኢትዮጵያ ድዩ ምስ ካልኦት ኢንተርናሽናል ኦርጋናይዜሽንስ ክዘራረብ ክኽእል ኣሎ ግን እቲ ቀንዲ ሪስፖንሲቢሊቲ ናቱ ግን ነቶም ዜጋታት ኣብኡ ዘለው ንረብሓ ናይ ኤርትራን ኤርትራውያንን ንክሰርሕ እዩ ኣብኡ ቀጥታ ኮፍ ኢሉ ዘሎ ስለዚ እዞም ዜጋታት እዚኣቶም ከምዚ ከጋጥሞም ከሎ ንሕብረት ኣፍሪቃ ብምሕባር ድዩ ንዩናይትድ ኔሽንስ ምፅሓፍ ድዩ ወትኤቨር ትካል ምሕባር እንድሕር ኮይኑ ፅቡቕ ነይሩ ብተሰማዕነት እውን መሃለዎ እቲ ህዝቢ ንኽትሕግዝ እንታይ ካ ክትገብር መንግስቲ ይኮንካ ንስኻ መንግስቲ እዩ ዝሕግዝ ኣብ ከምዚ ኩነታት ስለዚ ነፍሲ ወከፍ ኤርትራዊ ኣብ ዘለኹም ነቶም ንከምዚ ዓይነት ንዛረብ መልሓስኩም ትውርውሩልና ነቲ ኤምባሲ ግን ገለ ነገር ግበር ክትብሉ ዘይትኽእሉ ሰባት ኣለኹም ብዛዕባ ህዝቢ ኤርትራ ተሓስቡ እንድሕር ኮይንኩም እዚ ቀዳማይ ሓላፍነት እዩ ክኸውን ዝግባእ ነቲ መንግስቲ ፅቡቕ ነገር ክገብር ከሎ የስ ፅቡቕ ገበረ ተጣቅዓሉ ሰፖርት ትገብሮ ሓላፍነቱ ክዝንጋዕ ከሎ ድማ ከማን እዚ ሓላፍነት ናይ መንግስቲ ክትብል ክትክእል ኣለካ ፓስፖርት ንዘድልዮም ሰባት ፓስፖርት ሃቦም ኤርትራውያን ምዃኖም ድሕር ኣረጋጊፅካ ጊቭ ደም ብዙሓት ኣሎ ወላ ቡጋንዳ እውን ከም ፀገም ከም ዘሎ ብዙሕ ግዜ ፅሒፍኩም ላይ ኣለኹም ኣብ ወሳብ ኣነ ግን ታራ ኤርትራዊ እየ ብፍሉይ ከስምዖ ዝኽእል ሓይሊ ናይ ፖለቲካዊ ሓይሊ የብለይን ከም ተራ ኤርትራዊ ግን ከም ጆርጅ ከም ኤርትራዊ እዛ ዘረባ እዚኣ ክዛረብ ዓቕምላትን ናብ ቻነለይ ሳ ድማ ኤርትራዊ ፓስፖርት ዝግበቱ ኮይኑ ስለምንታይ ፓስፖርቶም ዘይወሃቦም ዝኾነ ይኹን መልሲ ክትረክበሉ ትኽእልኒ ኢኻ እዚ ኤርትራዊ ምኻ እንተኣንኩ ክትከውን ትኽእል ኤርትራዊ ዳ ኤርትራዊ ከተረጋገፅ ዘለካ እምበር ንኤርትራዊ ፓስፖርት ምሃብሲ እንታይ ከቢድ ክገብሮ ዝኽእል ምናልባት ቅድመ ኩነታት ንስኻ ክትገብሮ ዘለካ ዝኾነ መንግስቲ ናቱ ቅድመ ኩነታት ኣለዎ እንታይ ከተማላለካ ገለ መለዚ ኦብቪየስሊ ዊ አንደርስታንድ ዳት እዚ ኢንተርናሽናል እውን ነፍሲ ወከፍ ሃገር ናታ ቅድመ ኩነት ኣለዋ ቅድሚ ፓስፖርት ምሕታትካ ዝና ማል ይብሉኻ እንድሕር ንዑ ኣማልዩ ግን ስለምንታይ ነቲ ሰብ ክትበዶ ይትኽእል ማለት እቲ ሰብ ከማሉ ድልውነት ኣለዎ እቲ ፓስፖርት የድልዮ እዩ ኣብዚ እዋን እዚ ሕጂ ብዙሕ ሰብ ንኬንያ ካኣቱ በቲ ካኣቱ ሽገር ኣሎ ስለዚ እቲ ኤምባሲ ኩዱ ሎት ብዙሕ ነገር ክገብር ምኽኣለ ነዚ ሽግር ነዚ ህዝቢ ድማ ሽግራቱ ኣብ ምቅላል ብዙሕ ነገር ክፃወት ምኽኣለ ነዚ ድማ ይፅንሓለይ ክበሃሎ ዝግባእ ኣርእስቲ ይመስለንን ብዝተኻለ መጠን ዝተረፈ ተሪፉ እዚ ነገር እዚ ክግበር ክኽእል ኣሎ ንስለቶም ዝጅህጅሁ ዘሎ ሓውና ኣብ ዝኾነ ሶሻል ሚድያ ህዶም ክትብሎ ናበዮም ካድሙ ናብ ኤርትራ ክምለሱ እውን እኮ ኦፊሻል ኣናውንስመንት ክግበር ክኽእል ኣሎ ብኸመይ መንገዲ እዮም ክምለሱ ዶብ ተዓፅዩ ዘሎ እዩ ብኸመይ እዮም ንሃገሮም ክምለሱ እንታይ እዮም ክገብሩ ኮሚኒኬሽን የድሊ ሓበሬታ የድልዮም እቶም ህዝቢ ናብ ኤርትራ ክምለሱ ተኮይኖም ናብ ካልእ ሃገር ክኸዱ ተኮይኖም ዝኾነ ነገር ክግበር ክእል ልክዕ ከምዚ ጓሳ ዘይብሉ ህዝቢ ክኸውን ኣይግባእን እዚ ህዝቢ ነዊሕ እዋን ጓሳ ዘይብሉ ህዝቢ ዝመስል ብዙሕ ግዜ ከርተት እዩ ዝብል ናብትን ዳርጋ ከምዚ ዓይነት ሓጎዝጎፅ እዮም ካ ዝያዳ ዝምዝምዝ ዝወነት ህዝቢ ኣብ ሊብያ ክንደይ ስቃይ ናይ ህዝብና ርኢና ኢና ኣብ ግብፂ ክንደይ ስቃይ ኣብ ሲና ክንደይ ስቃይ ርኢና ኢና ናይ ህዝብና ገለ ነገር ክግበረሉ ምናልባት ቀደም ኣይተገበረን ዓቕምታት ኣይነበረን ፀገማት ነይሩ ክትብል ትኽእል ኢኻ ኣብ ሕሉፍ ክንማጎት ክንነብር ስለዘይንኽእል ሕጂ ኸ ስለምንታይ ገለ ነገር ዘይግበር
ወይ ገለ ነገር ክትገብር ዘይትፍትን ዓቕሚ እንተዘየሎ ድማ ሓገዝ ብፅሑፍ ከማን ነብስኹም ኣትሕኑ ንኣብነት ናይ ገለገለ ሃገራት ኣፍሪቃ ከመይ እዮም ዝብሉ ነብስኹም ኣትሕኑ እዮም ዝብላ ዓቕሚ የብልናን ኣብ ናይ እስራኤል ዝነበረ ንኣብነት ገሊኦም ዓቕሚ የብልናን ክንወዘኩም በብሽጣራኹም ቻይና ንባዕላን ህዝቦም እንታይ ኢለቶም ኣብኡ ቻይና ዝዓባይ ሃገር ቻይና በብሽጣራኹም ውፅኡ ኢላቶም ግን መግለፂ ሂባ በብሽጣራኹም ውፅኡ ኢላ ሓበሬታ ሂባ እዚ በብሽጣራኸ ብከምዚ ጌርካ ውፃእቲ ኩነታት ከምዚ ኢልካ ኮሚኒኬት ምግባርን ሓደ ኣገዳስነት መሃለዎ ይብል ምናልባት ኮሚኒኬት ዘይምግባር እውን ስትራቴጂ ክኸውን ይኽእል እዩ ኣነ ግን ከም ሰብ ክግበር ነይርዎ ዝብል ርእይቶ ኣለኒ መንግስቲ ይኮንኩን ግለሰብ እየ ንዓይ ዝመስለኒ የዛረብ ናተይ ርእይቶ ቅንዑ ድዩ ኣይቅንዑን ነፍሲ ወከፍ ሰብ ናቱ ርእይቶ ክበል ይኽእል ግን ከም ዜጋ ኮይነ ክሪኦ ከለኹ ገለ ነገር ነቲ ሰብ ሓበሬታን ጋይዳንስን እንደዝወሃቦ ፅቡቅ ኮይኑ ይስማዓኒ ንብል ኣለና ገለገለ ካብቲ ኣብዚ ሶሻል ሚድያ ዝሪኦ ዘለኹ ክንርኢ ኣብዚ እዛ እዚኦም ኤርትራውያን እዮም መብዛሕትኡ ግዜ ግን ካብ ሽግር ናይ ኤርትራውያን ፀገም ናይ ትግራይ ዝያዳ ጎሊዑ ዝረኣዮም ኤርትራ ህዝቢ ኤርትራ ፀገም የብሉን ፖለቲካዊ ናይ ቁጠባ ፀገም የብሉን ሽግር ድርቂ ኣየጋጥሞን እዩ ዝበሃል ዘረባ የለን ድሓን ኣብ ኤርትራ ዘሎ ፅቡቅ ኣሎ ህዝቢ ተበልካ ኣብ ስደት ዘሎ ኣብ ትግራይ ዘሎ ኣብ ሱዳን ዘሎ ኣብ ካልእ ዘሎ መዓት ሽግር ኣለና ባት ፕራዮሪቲ ናይ ገለገለ ሰባት ኣብ ትግራይ ንዘሎ ጥራይ እዩ ምክንያቱ ፖለቲካዊ ኣቃውማናቶም ሕልምታትናቶም እንታይ ምዃኑ ድማ የረዳእካ እዚ ንኣብነት እዚ ቻነል እዚ ኤፍሪ ታይም ናይዞም ኤርትራውያን ሽግር ዘጋጥሙ ዘለዉ ተሓጒስሉ እዩ ዘሎ ከምዚ እንቋዕ ኮኑ ከምዚ እዩ ከምዚ እዩ ኤርትራ ኢሎም ንሳቶም ንሕና ኤርትራውያን ናይ ኢሎም ባንዴራ ስለዝሓዙ ጥራይ እዚ ኩሉ ፀገም ዘጋጥሞም ዘሎ እምበር ንኢትዮጵያ ኣጥፋእያ ኢትዮጵያ ተጥፋእ ዝበለ ሰብ የለን ኣነ ኤርትራዊ ብኤርትራውነተይ ይኮርዕ ምባል ግን ንኢትዮጵያ ሕማቅ ክስምዖም ኣይግባእኒ ታሪክ ናይ ኤርትራ ንሕና ኤርትራውያን ኢና ብታሪክና ንኮርዕ ብህዝብና ንኮርዕ ምባል ፀገም ኣይኮነን ባዳ ደ ኤንድ ኦፍ ደ ደይ ገለገለ ወገናትናትና ናይ ኤርትራ ሕማቅ ጥራይ ደስ ዝብሎም ስቃይ ናይቲ ህዝቢ ኤርትራውያን ናይቲ ፖለቲካዊ መንግስቲ ንፖለቲካ ይቃወም ክትብል ትኽእል ኢኻ እቲ ንሪኦ ዘለና ግን ብተደጋጋሚ ነቶም ህዝቢ ታርጌት ዝገበረ ብተደጋጋሚ ስቃይ ናይቶም ህዝቢ ኣብ ዝኾነ ቦታ ከጋጥም ከሎ ተተገምጢልካ እቲ ኩነታት ግን ምዚ ከተሓሓዞ ትኽእል ኢኻ ዋሕነ ንምንታይ ሕነ ምፍዳይ ዝብል ዋሕነ ኮት ይፈድዩ ከሎ ባዕሎም ኤርትራውያን ቶም ደለይቲ ፍትሕ እኮ ሕነ ይፈድዩ ኣሎ ትግራዋይ ዝወፅሖ በደል እውን እኮ እቲ ኣብ ትግራይ ዝተፈፀመ በደል እውን ዕዳና እዩ ኢሉ ይወስዱ ንትግራይ ሕነ ትፈድዩና ሕነ ምፍዳይ ዝበልክዎ እዚያ ክፍዳይ እቲ ሕነ ዝበልክዎ ብትግራዋይ ጥራሕ ኣይኮነን ብኤርትራዊ እውን ይክፍዳይ ሕነ እዩ ዝፍዳይ ብመን ብኤርትራዊ በደላይ ፍትሒ ኤርትራዊ ትግራይ ዓብዪ ሕነ ምፍዳይ ሕኑ ተፈድዩ ኣሎ ትግራዋይ ጥራሕ ኣይኮነ ሕነ ክፈድእ ክብል ዘለዎ ኣጆኻ ህዝቢ ትግራይ ሕነ ክንፈድየልካ ኢና ዝብሉ ኤርትራውን ኩሉ ሶዙን የንፀባርቕ ነይረፍቲ ብጣዕሚ ፅቡቅ ኣይ ቲንክ ኣገደ ነገር ኣይኮነን ትምህርቲ ስለ ዘለዎ ግን ቁስልና ክንሓኪ ከይብልናን ቁስልኩም ክትሓኩ ይብልኩምን ተወዲዩ ኣሎ ከክፉኡ ፀፀይቁ ተቐቢሩ ኣሎ ሎሚ ኢትዮጵያ ወኪለ ዛረበኩም ኣለኹ ቅድሚ ቁሩብ ዓመታት መንግስቱ ሃይለማርያም ይዛረበኩም ነይሩ መንግስቱ ሃይለማርያም ነዴታት ኣስመራ ደቅህን ክጭፍልቕ ትሃዊ ከለኹሞ ኣይተተዓናቕፋን ይብለክን ነይሩ መን ከም ዝተጨፍለቐ ብተግባር ፍሉጥ እዩ እዚ ከዓ ኢትዮጵያ ኣብ 91 ከምኡ ይመፂዋ ሰራዊት በይኑ ኸይዱ መንግስቲ ጠፊኡ ህዝቢ ከዓ ዳኣልዮሽ እዩ ነጠጠው ኢሉ ህዝቢ በዚ ኮፍ ኢሉ እንታይ ክኸውን ከም ዘሎ ገሪሞ ጥራሕ እዩ እቲ መንግስቲ የለን ሰብኣይ ገዲፎም ኮይዱ እቶም ተረፉ ከዓ ኣብቲ ኤምባሲታት ተዓቂቦም እቲ ሰራዊት ንፋስ ወሲድዎ መወዳእታ እዚ ሃገር እዚ ብሳላ ፃዕርን ኣካይዳ ናይ ኤርትራ ጥራሕ ይጠጠው ኢሉ ካብኦም ምስጋና እንደሉ ዶ እንታይ ከድለየና ናይዞ ምስጋና ምእንቲ ፅቡቕ ናትና ኢና ሰሪሕና መንግስቲ ቀደም ጠፍአ ሰራዊት ከም ንፋስ ዝወሰዶ ህዝቢ ዋና ደይብሉ ኮፍ ኢሉ ይፀኒሕና ትሰዓን ሓደን ወያነ መፅኦም ቀሲልካ ሰራዊት ናይ ወያነ ጌርካ ከዓ ሰራዊት ናይ ኢትዮጵያ ከም ብሓድሽ ክፍተን ጅም ከም ተሰሚዑ ይፈልጥኒ ብሃገር ኣብ ሃገራት ከም ተሰሚዑ ይፈልጥኒ ሓደ ሰራዊት ክንዚ ዓይነት ዓመታት ዝወሰደ ክህነፅ ኣብ መወዳእታ ንፋስ ወሲድዎ ከምዚ ተሰሚዑ ኣይፈልጥኒ ከምዚ የለን ተዓድኻ ጠጠው ኢላ ኣላ መወዳእታ ወያነ መፅኡ ወያነ ነቲ ዓዲ ብሓድሽ መንገዲ ከመሓድራ ኽኢሉ ካልኣይ ሳዕ ኢትዮጵያ ከምኡ ከጋጥማ ክእልዶ ከመይ የጋጥማ بخالق ملكع يدقم بخالق من قديد مس كنك مس خلي كل ذي نريد لنا كايدا زغا حدش كايدا
ከተምጽእ ዝደፍእ እምበር ነዚ ሒዞሞ ዘለዉ سوري بتو خوين بتي ولا كات كونتات نزز مثل انت خونه قرب كابتا رأسي وتي الناس كالك ابدي سوشيال ميديا حلف قبل كل غزر هبقوا ارستي كنرينا نسادما انتايا اسكازيا سمعوا اي ثينك نالبات كابتي زلو كونتاتون قرب قلل كتب لنا تخل تخون تمليسنا هنرينا بليز لايك قبرو نزيا حنت فيديو لا بيلا I need to find it out. Yes, here. زنا خركب يلو زقويو نجارات كم يكون على اللوتلي وزوج سب تفلتك بخمي تفلتك صبوق إلك تحسبي تفلتك خلي سب أوه خلك خلي هذا أوان كميلة صحيفة رك قليل كا سمك تخم دنا نحسبه زلنا ناس زنا مثلا نعي وزوج سب بدعمي ما تسمع عنه مالتي أنا تعرفوا إيه مبوعلو سب زلفوا إيه مزوعلو بقى سلا بزح سب زفلتهم كا اللي بقى أتمنى يوهوني يسمع أبانا خا تقدف زدليا زي تبغى بحر الزريعة مالتي كاب كلام قومي همزي زي نقول نزقبر نجار وي أمره صحة خون خلي قال نام رسعنا قال بحر سالنا هو تبلا تراسنا تبلا موس يخير بقى أنا تويتو بقبر قال علم دجبت أنا وسفي مسجلة يموصلوا مالتي أنت في فليت كاس وصاني كميلة تصحيفة نيران ماشي مالتي تداري نفس فيمس مكان فلوت مكانتي أبس مرة ما بس مرة لعبنا نمنت نقول حبلا زي فلت إلا نبى حبش زي فلت إلا كتم زي فلت إلا أوكي دكتور كحساي أبتا سلام بولي كلينيك زنبرة زي فلت قوم بحسابي دكتور لاينش دفلت أبو حسابه زي فلت أخاله سو حجي بمن تاي تفلت كلا خير زي نبور ناقبر كاس لستفلتك وي ورقة قبابل سلازو على كاس لستفلتك وي مش على خمزي هيوتك والقوي هيوتك أو قاعدة قاعدة خاص لستفلتك حدا سبسي طرع أرقانون دحر داسع شيء of course كل سب فلتين مرتين قل نصوص تاي عانت جيجاس اللي حدر كمزي لعلتهم كم نجار زجبروس بقى قبل بسبس حدا رمصله نحن خابق هو بقى نتعرف نتزبل قلقلة ستات له شكر تحر بتزيد ملو مع التخزار وزوعلو يكون كجبر وزوعلو نجارات أم خايم لا جزي خاب خونتي باخر سبحان الله خا نتهم جزي بقول بس تكملوا نتهم تجزأ أخون كاتنا برمالتي حجي تاع نايلومي زنا بقى لي تركبت كالي كن بمنتاي سبق أو خبر خانا مريت نداو دقة كم سب كبرت زي بالكا كالتشر زي بالكا هايمانو زي بالكا فلتات زي بالكا سأل كات تعرف كتلاخ إذا ربان داو على كان حتى تفلت كاس I don't know نعي زي إن شاء الله وجبل حد ما تلاقيلون يوم نتخون كهدي أرك عبي كوي خاجل جري يلومس عشان تخون كاكو أيت أرجني خا أزمات كيم زارقول كاجل أزماتهم قال زارقولهم زلوا خوين سمعنا تم يعني زماننا ناي سوشيال ميديا فلوتات أزمات كن أول تاوي سلوا زلوا نفعت بالسوشيال ميديا استفلت سبات يلو ما لا تكون علو سما بوضع مالو تعينا تفعل أصل زل علنا يعني واحد ناتي بحمق في الزلة صعب نعود راح زي كذا شيء ناس زفلت زلوا مع راس اللي مثلا أول حجي نسقي أنا زمان مثلا زلوا كم يكون كون على الناس بلي مالسي حدا نوري نبرون زي نبرون فلالينا خنفلطو طبوندي اتهم نور مسكم دابول يمصطفو هم كبرتاتكم دابول يمصطفو نحدا تصرف اي جغنا خدبل مسوعلكا شو عم تطفو مالتي دليوم براوار ديو كستوكو قلبلخا كميديان بسا نخصو زغبر الطريقه كتزلفو مسيا كده مزلاف انبسا يبلكن مزلاف سدت رايخ بلكا زخل زغبا كستوري خيرو كمي غيرو صريفون كستو كمي غيرو زصرف نورامي علاماتنا هيوت كل أتقالي لي زوج ويهلو زلوا. Anyway, very very interesting insight you نقول فقارت نيرات كده ونشد شعمت بحنسا دزرنا فقارت نيراتن دحر أنا بعلي ركبناهم زقارة ده مقبر دروخهم أنسا نعاد مس رخيبة مرعى حجينا في طيب تلفزيون معاز مس رخيبة مالتك خمي مالتيو مالتي سي قالك مش نسا قال عديسة زي كونت
كلهم عرختي دك عدي قرفة سوزورني قريفيا نسا كمان ودا عدا رخيبة اوكي ايرتراوي تايكون تسمالدي ني ايرتراوي تمبر اوكي مو نسخة هذه ايرتراوي مالتي واما طبعا ايرتراوي تيكون مو انت رامو خبلي ايرتراوي تندحر كوينا لا مو بخمي زي قول عدها كوينا تفي كدو مو بقول عدا مسناتي بيني ساس قول عدا يكونتن وا انت تاخذ بدلها احنا لازم ما بدك تقمطسي ام عبل عاد سلازلكم سمعوا بلا تحساسب لكم انديان بالنيرنا برنسكم داغوتوتات عندكم اكم زمعبل زبن امو دما معبل هاجر خمس حسب سبالي وهيلو تلاخونكي ما تيسزبس انت سمعني وا ابت زي معبل زبن استولد بحقو خس كي تمهار خبخ معبل اب حقوتاتنا كو قال سيترف جيشنا كمان محدر نركب لهم مرحقهم زواسق ميرو وا انت خبيل تخص عندك لندن وا اب دندن اب سقالت قطات اب جنبار دق امحارن كالئن بمسوات السنه احد نسي نسخاتكم اب واشنطن اب لندن اب ميلبورن كنت تحتاك دبلو انت يا كتب دليل وا اتخدك تحمكفوا وا انا تاتكم كو اتناي مرات غزي باوراجا بقبيله بهايمانوت كيتفلالو اب حدا غاس تقبيرو مم نزنات سنت زنطيمو نسخم دما امعول عد كونكم سي بزعبه اوراجا هايمانوت كتفلا امبار كم تريوو انا حكم برتع زبل ቋንቋይ ግን دحن ممحاره تخوني لي امتيا انا مو sometimes حبز دغ زلو سب كم تابع بيرترا زلو اصبيقو كم زحمق ولا ቋ بزل عليك كمعبلن كنقحن زغبو انتخونه قال كفال حبرتسبنا كم تزدلي كم زي سغومه ورغنت زنبرون كم زطفينا نرزلنا ازغن اب حج زبن حدش ነገር አይኮነን ብዙሕ ግዜ ዝነበረና ጠፈ ዝኸደሉ ዘሎ አባናት ራዲዮ ኮንስ ወላ ምዕራባውያን ታሪኻዮም ብዙሕ ግዜ ዝነበሮም ክብርታትን ቫሊስን እና ኸሰሩ ዝኸደሉ ዘሎ ወይም ሶሻል ሚዲያ ተወሰካሉ ድማ እቲ ናይ መጥፋእ ቅልጣፈ ወይ ሕምባቤ እና በርትዒ ዝኸይ ዘሎ ስለዚ አንጻር እዚ ብዙሕ ጎዝጓስን ስራሕን ማዕረቲ ንሕማቕ ነገር ዝጎይ ዘሎ ማዕርዩ ድማ ንጽቡቕ ሙያይ ከደለ ምዃኑ መገንዛብ የድሊ ከም ወትሩ ንትጽቡቕ ነገር ንከዓቢ ክንጉስጉስ ኣለና እቲ ሕማቕ ድማ ንኸይስዕርር አንጻርኩም ከይድ ኣለና ናበልኩ ናይ ሎሚ መደበያ ብዝከዓትየ ነቶም ኣብ ኢትዮጵያ ኣብ ዝተፈላለዩ ካልኦት ሃገራትን ኣብ ሽግር ዘለኹም ኣምላኽ መዋፅኦ ይፍጠረልኩም ኣነ ታንኩ ክብላ ዝኽእል ሳያ ኪንዋዕ ምንት ዝልወኒ መገበርኩ ፀገም የብሉን ብሓፈሻ ግን ሕጆኹም ኣቐዲምኩም ሕሰቡ ሓበሬታ ውሰዱ ስኢልካ ተዓሚትካ ምኻድ ኣይጠቅምኒ ሓበሬታ ምውሳድ ሕማቅ ክትረክብ ከለካ ድማ ወላ ጌጋ ስጉምቲ እውን እንተኾነ ካብ ሕማቅ ነገር ወላ ተጋጊኻ እንተተኣለኻ እሞ እቲ ሕማቅ ተዘይጋጠመ ፅቡቕ እዩ ስለዚ ክሳብ ዝወርደካ ዘይምፅባይ ሓደ ሓደ ግዜ ስጉምቲ ምውሳድ እውን ከትሕነካ ስለ ዝኽእልና በልኩ ናይ ሎም ኣርስቲ ኣብ ዝኽውዲ ኣብ ካልእ ኣርስቲ ብከምዚ ንኩልና ክጠቅም ዝኽእል ዝበልክዎ ክሳብ ንራኸብ دحنكم نبلكم تصبغنا تمنه كجتفكم تشاو أبزم عبول عالم تسديدنا نزلنا أكد جاس حبريتا خبكم وصر حادة أوروبا يكون أمريكا كالوتون زي جنة ناتوم ويكورات ناتوم دوكمنت ناتوم هزيت دلاين زاد معسل زخونة نعون غنحز كل زك علينا نجبر لنا كل قويد مالنا وصر خلته أبزن هجرات زيادة فلو يعدلنا إنفستمنت ناي ستوك ماركت ناي كريبتو ناي كالد بحسر زبالة بقلل زبالة أبكالكم رهبة زين غن عدل لنا سلازي فليتنا تماهيرنا كنت كمل لهم قايل لنا وتر سلسة دما زين هاجرات أزي بلوس ما يتمرت عدلات اللوين ورقص لزلنا نت تمرت عدلات كنت كمل فتن أنت زي لدما بعين إنترنت ديرنا زلينا فلتت حزنا نمزعي دلوات كون لنا نزك حق زخل البرنامجات لنا أعطيهم تطعموا لي بلاكم. Thank you very much.